ተቐለይ። ሰለሎታ ኣቢለ ዓይነይ፣ ምስ ኤርትራ እምበር ከይዳ ጋልበይ፣ ምስ ሓፋሽ ህዝበይ ከይዱ ተቐለይ። እንታይ ተጋጊኻ? ወረ እንታይ በዲልካ? ንመሰል ክብረትካ ስለ ተቓለስካ። ገሪሙና ኣነ እንታይ እዩ እቲ ጠንቂ? ሓቂ ተቐይራ ድያ ሓሰት ኮይና ሓቂ? ነታ ሓፍተይ ምንኣሰይ ሓፍ ምስ ኣበላ ኣብዚኣ ትሽትሻ ደም ይርኢ። ሃለዋት የብላን። ኣደይ እውን እንደገና ከምኡ። ሓፍተይ እውን በዚ ከምኣ ኮይና ማለት እዩ። ኣርባዕተ ትንፋስ ካብ ሓንቲ ገዛ። እንተዘይንስዋእ ናጽነት ምረኸብና፣ እንተዘይንበክን ምሰሓቕና። ዘይንጸዓድ ህዝቢ ምዃንና ኣረጋጊጽና ኢና። ሕጂ ኣነ እኳ ንእሽተይ ነይረ፣ ግን ነቲ ሕማቕ ከኣ ኣይርስዓን እዩ። እቲ ሕማቕ ተግባር ስለ ዘይርሳዕ፣ ከምዚ ሎሚ ኮይኑ ይስምዓኒ። ሽዑ፣ በዚ ተኣኪብና ገዛ ገቦ፣ ብውሉ እቲ ዓዲ ምስ ጥይቱ ዘሎ ገለ ገለ ብውሉ ኣንዲዶሞ መጀመርታ። ኣንዲዶሞ ትክ ጥራይ ክትብል፣ ምኽንያቱ ነዚኣ ገቦ ተኣኪብና ስለ ዝነበርና ትሕቲ ገረብ። ምስ ተወድአ፣ ኩሉ እቲ ክስታይ ምስ ኣበለ፣ በዚ ሒዞምና ወሪዶም፣ ኣብዚኣ ምስ ኣብጽሑና ሕጂ፣ ስለዚ ነፈርቲ ይመጻ ስለ ዘለዋ፣ ኩልኹም፣ እቶም ኣስላም ኣብዚኣ ክትኣትዉ ኢኹም፣ እቶም ክርስትያን ከኣ እዘን ክልተ ኣብ ዶብ ዘለዋ ኣብአን ክትኣትዉ ኢኹም ይበሃል። ከምኡ ዝበሃል የብልናን። ንሕና ኩልና ሓደ ኢና። እንድሕር ሃሊና ብሰንብ ብሓንሳእ ክንህሉ፣ እንተ ሜትና እውን ብሓንሳእ ክንመውት፣ ኣብዚኣ ብሓንሳእ ክንኣቱ ኢና ይበሃል ማለት እዩ። እግሪ። ከላዕሎ ክቡር ስሙ ከላዕሎ፣ ቅሰን ኣብታ መቓብርካ ዶ ተኽሎ። ከላዕሎ ክቡር ስሙ ከላዕሎ፣ ቅሰን ኣብታ መቓብርካ ዶ ተኽሎ። ኣይዓበረን ክቡር ቃልካ ኣሸብረይ፣ ኣብጺሐያ ኣለኹ ምዕራፍ ከምታ ሕድረይ። ግዜ ኣፈ ገደል ውሒጡ ዝኹሪ፣ ግዜ ቀዳድ ሸውሃት፣ ግዜ ዘይመሓሪ፣ ምስ መናድቕ ዘመን ዝራጸም ብናህሪ፣ ምስ ሞተ ዝሕደስ ከም ክንቲት ናይ ንስሪ። ብጌጋ እተሓርየ ምዃን ኣብነት፣ ጻጸ ዘይተሸይመ ናይ ጻዕሪ ተምሳሌት፣ ናይ ማእለማ ወሓለ ሳሬት ዘይነገሰት፣ ከምቲ ሃካይ ኣንበሳ ዋዕሮ ተሃድነሉ፣ ብኾፉ እናበልዐ ዝኽበር ብኹሉ፣ ንጉስ ዝተሰምየ ዘንግስ ዘይብሉ። ከላዕሎ ክቡር ስሙ ከላዕሎ፣ ቅሰን ኣብታ መቓብርካ ዶ ተኽሎ። ከላዕሎ ክቡር ስሙ ከላዕሎ፣ ቅሰን ኣብታ መቓብርካ ዶ ተኽሎ። ኣይዓበረን ክቡር ቃልካ ኣሸብረይ፣ ኣብጺሐያ ኣለኹ ምዕራፍ። ማይ ቀይሕ ሓወይ ዕሸለ፣ ኣብ ዓውደ ኲናት ኮይኑ ዝደበለ። ስዮ ማይ ቀይሕ ሓወይ ዕሸለ፣ ኣብ ዓውደ ኲናት ኮይኑ ዝደበለ። ካብታ ብራሾይ ዝተኸፈለ፣ ቃል ዘትወኒ ንኸይንፈላለ። ጀብጀብ ቁናኖ ታደናኒቶ፣ ቅድሚ ኩልና ሃጃሚት ፎርቶ። ጀብጀብ ቁናኖ ታደናኒቶ፣ ቅድሚ ኩልና ሃጃሚት ፎርቶ። ለጋሲት ምኽሪ ወትሩ ትፍቶ፣ ኣይረኸብክዋን በሉ ደሓን ትቶ። እቶም ተዋዘይቲ የዕሩኽ ሰለስተ መተዓቢቲ፣ ካብ ቀደም ታተ ዘይፈላለዩ ሒዙኒ፣ ቅድሚት ንኣቱ ዳርጋ እዚኣ ንፋስ ሓይሊ መገለ ዘኾርና ኣብኣ ነይርና። ብኡ ንሰብ ሕጂ እዛ 6 ብ10 ከምዚ ክበሃል ዘይዓለ 6 ሜትሮ ብ10 እያ። ዳርጋ ከባቢ 300 ነይርና። ከመይ ጌራ ክትሕዞ ትኽእል? ምናልባሽ፣ ብግብሪ እንድሕር ርኢና ኣይከኣልን። ተኻኢሉ ግን ኣቲና ኩሉ ኮፍ ዝብል ሰብ ኣይነበረን። ብሙሉ ደው ኢሉ እዩ። ብሙሉ ደው ኢሉ እሳ ኮይኑ ነዚኣ ሕጂ ብተንኮበ እዮም ዝዓጽዋ። እዚኣ ደገ እዚኣ እዚ ፍኒስትራታት ማዕጾ ነይርዎ። ሕጂ እንታይ ይብሉ? ምስ ዓጸዋ ኩልኹም ዕላል ግበሩ ኣንስቲ፣ ኣቦታት ኸኣ ጣቕዒት ግበሩ ይበሃል። እቲ ጣቕዒትን ዕላልን ምስ ጀመረ ልክዕ እቲ ተኹሲ ኸኣ ዕላል ናቱ ይጅምር ማለት እዩ። ዘዝተሃርመ ኣብቲ ሕጂ ልዕሊ ጥዑይ ስቕ ኢሉ እዩ ዝኹመር ማለት እዩ። ኣውያት፣ ቃንዛ፣ ስቓይ፣ ብሙሉእ እቲ ስጋ እውን ዳርጋ እናተበታተነ ኣብዚ ታት ክሳብ ዝብል። ሽዑ ተኹሲ ምስ ተጀመረ ኣቦይ ጸቒጥኒ፣ ኣብ ገለ ሜዳ ኣብ ትሕቲ ጸቒጥኒ በጥ ኢሉ። ኩለ ሰብ ኸዓ ነፍሰ ጾራት ነይረን፣ ህፃናት ነይሮም፣ መርዓውቲ፣ ነይሮም፣ ሽማግሌታት፣ ሙሉእ ሰብ ነይሩ። ዘዝተሃርመ ግን ኣብ ልዕሊ እቲ ጥዑይ፣ ወላ እቲ ጥዑይ ኸዓ ዳርጋ ትንፋስ ኢሉ እውን ምናልባት ዝሓለፈ ነይሩ ክኸውን ይኽእል እዩ። ኣብዚ ህሞት እዚ ግን ክገልጽ ስለ ዘይከኣልና ክኸውን ይኽእል እዩ። ግን ብሙሉእ፣ ሰብ ኣትዩ፣ ይህረም፣ መዓት፣ ጫውጫውታ እዩ። መዓት ብኽያት፣ መዓት ስቓይ። ከምዚ ሕጂ ተመሊስና ክንዝክሮ ከለና ምናልባሽ፣ ዕላል ጽውጽዋይ ኮይኑ ይስምዓና ክኸውን ይኸውን፣ ግን እቲ ሽዑ ዝነበርና ግን እቲ ምረት ንርእዮ ስለ ነበርና፣ ስለ ዘጋጠመና፣ ናይ ብሓቂ፣ ሎሚ እቲ ክንዝክሮ ከለና፣ ካብኡ ወፂና ነዚ ከነዘንቱ ምብቃዕና ሓደ ዓብዪ ብልጫ እዩ ማለት እዩ። ስለዚ ብሙሉእ፣ ሙሉእ መዓልቲ ክድብድቡና ውዒሎም ኣብ መወዳእታ ጸጥ ምስ በለ፣ ነዘን ክልተ ፍሪስራ እዚአን፣ ንምዕራብ ዘብላ ንዐን ብሳንጃ ሃርምወን በቲ ሰለፍ ብረት ምስ ተኸፍታ፣ እቲ፣ ተረፍ መረፍ ዝነበረ ኣብዚ ንዑ የዳግምዎ። ሓደ ካብኡ እውን ገብረ ህይወት ኣበይ ኣሎ? በዚኣ ጸግዒ ነይሩ። እቲ ጥቕኡ ነበረ ኮፍ ኢሉ ዝነበረ ምስ ረኣይዎ፣ ንዑ ምስ ሃረሙ፣ ንሱ ካብቲ ሬሳ ኣልዒሉ ኣብ ልዕሊኡ፣ በጥ ኢሉ፣ በቲ ትሕቲኡ፣ ልዕሊ ትሕቲ እቲ ሬሳ በጥ ኢሉ ማለት እዩ። ድሒኑ ከኣ ኣጋጣሚ ምሳና ኣሎ ሕጂ። መወዳእታ ምሸት ዳርጋ ዕራርቦ ምስ ኮነ፣ ወዲእና ኢሎም ጸጥ ምስ በለ ሰብ ሃፍ ኢሎም ንኸረን ገጾም። እስቲል እቲ ሰብ እውን ከዳግሙና እዮም ስለ ዝበለ፣ ክወጽእ ኣይከኣለን። ኣብ ዘለዎ በቲ ሬሳ ስለ ተጸቕጠ ስቕ ኢሉ፣ ብሙሉ ከም ምዉት ተቖጺሩ። ታሪኽ ኣለዎ እቲ ጎቦ፣ ታሪኽ ኣለዎ እቲ ጎቦ፣ ታሪኽ ኣለዎ እቲ ጎቦ፣ ታሪኽ ኣለዎ እቲ ጎቦ፣ ሰብ ከይድይቦ። ገለ ክብእዎ ወርቃዊ ጸብሪ፣ ደብሪ እዩ ደብሪ ናይ ታሪኽ ባሕሪ፣ ዝሓንበሰሉ ወሳኒ ዕምሪ፣ ሎሚ ዝበለ ቅድሚ ፈጣሪ፣ ፈጣሪ ግዳ ኩሉ ይፈልጦ፣ ዘሳለጦ ህዝቢ ናጽነት ክመጦ፣ ኣሎ ታሪኽ ባሕሪ ዝወሓጦ፣ ኣሎ ታሪኽ እምባ ዝቖየጦ። ይዝክረኒ መርሃዊ ከዋግዓኒ፣ ታሪኽ ኣለዎ እቲ ባሕሪ ክብለኒ። ይዝክረኒ መርሃዊ ከዋግዓኒ፣ ታሪኽ ኣለዎ እቲ እምባ ክብለኒ። መርሃዊ፣ መርሃዊ፣ መርሃዊ ደብሓዊ እንታይ ይገበር፣ ቁስሊ ደም ሃገሩ ክሐዊ። መርሃዊ፣ መርሃዊ ደብሓዊ እንታይ ይገበር፣ ቁስሊ ደም ሃገሩ ክሐዊ። ጸላኢና ጸላእ ጸሓይ ከይዓረበት ኩራና ንርስዕ፣ ማሪኽና ንምግብ ጎዳኢና ጎዳእ፣ ዕሰለ እናተባህለ ዶ በበይንኻ ስዕሳዕ? ደቂ ሓንቲ ላሕሚ ደቂዛ ኤርትራ፣ ገለን ከብዲ ዓዲ፣ ገለን ዳያስፖራ፣ ምሕድግድግ እንተበልና ፈላልዩና ናብራ፣ ሓመድ ዕትብትና እሞ መኣስ ተቐይራ? ከም ኣይላያ ዘላ ምስ ዝኽራ ምስ ፍቕራ። ሃገር ህዝቢ ተቐድም ወዲ ትሽዓተ ብሄረይ፣ ዘይከምቲ ኸዳዕ ቃሉ ማሕላይ ጣልማይ፣ ወጊሑ ዓሪቡ መዝሙርካ ሃገረይ፣ ግልጽ ኢልካ ጠምት ኣስተውዕል ወደደይ። ዝሓደገቶ ይጸንሓን እዩ ኣብ ዑደታ ምድሪ፣ ይበሊ ጉልበት የኽትም ዕምሪ፣ ቅያርካ ፍጠር እዩ ሕጊ ኣለዎ ባህሪ፣ መዝሙር ሓድነት እዩ ወትሩ ተዘካሪ፣ ዘውሕሰልካ ክብሪ። ፍቕሪ ህዝቡ ዘይብሉ የሎን ኤሪትራዊ፣ መዓር ንህቢ ኣይትብለን መን ምዃንካ ኣባለሊ፣ ኣፈ ጨሌ ኣይትምዕር ልዕሊ ሰብካ ኣይትሓሊ። መን ሓርበኛ መርሃይ ናበይ ናበለ፣ እንታይ ገዲፉ እንታይ ከበለ፣ ይዘከር ሎሚ እስከ ለዓለም። ሓርበኛ መርሃይት ናበይ ናበለት፣ እንታይ ገዲፋ እንታይ ከበለት፣ ትዘከር ሎሚ ንዘንት። ዛሬዳ ዓስቡ ክትመልስ፣ ህያውነቱ ስጋ ክለብስ፣ ኒሕካ ኣስርሓዮ መሬትካ ምልስ፣ ኒሕካ ኣስርሓዮ መሰልካ ምልስ። ዛሬዳ ዓስቡ ክትመልስ፣ ህያውነቱ ስጋ ክለብስ፣ ኒሕካ ኣስርሓዮ እንዶ መሰልካ ምልስ፣ ኒሕካ ኣስርሓዮ መሬትካ ምልስ። ሊላይ መንእሰይ ንዓኻ እንድዩ መትኒ ዝትንክፍ ቃል ሓርበኛ እዩ፣ ናበይ ክትሰግሮ ስማዕ ደሃዩ። ሊላይ መንእሰይ ንዓኻ እንድያ መትኒ ዝትንክፍ ቃል ሓርበኛ፣ ናበይ ክትሰግሮ ስማዕ ደሃዩ። ኣጋጣሚ ሕጂ ብማዕዶ ጎቦታት ዝከታተሉ ነበሩ ነይሮም። እንደገና ካብ ፈርሔን ቀሺ ኣባ ተወልደ ብርሃን መጺኡ ኣብዚ እንታይ ይብለና? ተስኡ፣ ተስኡ ብህይወት ዘለኹም ይብል። ሱቕ ጌና ኸኣ ከይደጋግም ፈሪሆም ኸኣ ሱቕ ትብል ተሰብ። ኣነ ኣባ ተወልደ ብርሃን እየ፣ ቀሺ ኣባ ተወልደ ብርሃን ካብ ፈርሔን እየ። ተስኡ እቶም ብህይወት ዘለኹም ምስ በለ ሽዑ ሕጂ እታ ዘላ ነቲ ሬሳ ግልህ ግልህ ኣቢላ ትትስእ። ንዓይ ኣቦይ የተስኣኒ፣ እታ ዝነበረት ገሊኣ ዝሰንከለት፣ ገሊኣ ሃለዋታ ዘይትፈልጥ፣ ንሕና እውን ኣነ ንባዕለይ ከምዚ እንታይ እዩ ተፈጺሙ ብዙሕ ኣይርድኣኒ እዩ። ብኽያት ዝበሃል የለ፣ ገለ የለ። ኣቦይ በዛ ጸጋማይ ኢዱ ሒዝኒ ኣብዚኣ ማእኸል ምስ በጻሕና፣ ኣደይ ምስ ክልተ ደቃ፣ ሓንቲ ምዕባየ፣ ሓንቲ መንእሰይ፣ ስቲል ኸኣ እንደገና ነፍሰ ጾር ኸኣ ነይራ። ኣብዚኣ ብኣፍ ልባ ወዲቓ ንሪኣ። ኣብ ምንታይ ተሃሪማ ዘላ ግን ኣይንፈልጥን ኢና። ነታ ሓፍተይ ምንኣሰይ ሓፍ ምስ ኣበላ ኣብዚኣ ትሽትሻ ደም እዩ። ሃለዋት የብላን። ኣደይ እውን እንደገና ከምኡ። ሓፍተይ እውን በዚ ከምኣ ኾነ። ኣርባዕተ ትንፋስ ካብ ሓንቲ ገዛ። ሽዑ ዋላ ክርዳእና ኣይከኣለን። ሒዝኒ ትኽ ኢሉ ከምዚ ጭቃ ይበቃ፣ እዚ ይውሕዝ በዚ፣ እዚ ደም። ሒዝኒ ይኸይድ። እቶም ንኣሽቱ ቆልዑ፣ ኣዴታት፣ እንደገና ዝተወግኡ ብውላ ይውፁና ናብዚ። እቶም ዓበይቲ ከም በዓል ኣቦይ ሕጂ ይተርፉ። ንሕና እቶም ንኣሽቱ ምስ ኣዴታትን ውግኣትን ናበይ ወስዱና? ንፈርሔን። ጸልሚቱ ሕጂ። ንፈርሔን ወስዱና፣ ደምና ብውሉ ደም ተሓጺቡ እቲ ሰብ። ደምና ንሕጸብ ኣብ ፈርሔን ንሕና ከረን ንኣቱ፣ እቶም ኣቦይና፣ እቲ ኣቦይ ኸዓ ምስቶም ካልኦት ንኽቐብሩ ይተርፉ። ሕጂ እታ ህሞት እቲኣ ምናልባሽ እቲ ህዝቢ ናይ ምፍላይ ኣስላማይ ክስታናይ ዝበሃል ኣይነበረን። ካብ ቅድም እቲ ጸላእቲ ናቱ እውን ነዚ ሓድነት፣ ነዚ ፍቕሪ ናይ ህዝቢ ኤርትራ ንምልሕላሕን ብጀካ መሬቱ እውን ህዝቢ የድልዮ ስለ ዘይነበረ፣ ንህዝቢ ከጽንት ስለ ዝመጸ፣ ካልእ ዕላማ ወላ ሓንቲ ኣይነበረን። እቲ ህዝቢ ግን ወላ ይሙት እምበር ኣይቀሃመን። ዝያዳ ደኣ ፈሊሑ፣ ዝያዳ ሓድነቱ ኣትሪሩ፣ ኣብ መወዳእታ ኸኣ ነዚ ንፋስ ናጽነት ንኽነስተንፍስ በቒዕና ማለት እዩ። ሳላ ዝተሰውኡ፣ ሳላ በጀ ዝሓለፉ፣ ሳላ ሓድነት ህዝቢ ኤርትራ ኣብ ኩሉ መላእ ህዝቢ ኤርትራ ስለ ዝደልደለ ኸኣ ነዚ ብሓንሳብ ንፋስ ናጽነት ነስተማቕር ኣለና። እዩ። እቲ ናጽነት እውን ክቡር እዩ፣ ጥዑም እዩ። እንተዘይንስዋእ ናጽነት ምረኸብና፣ እንተዘይንበኪ ምሰሓቕና። ምስ ግዲራ ቅድሚ ኩሉ ዝዓምበበት ዓዲ እያ። ምስ ግዳን እስላምናን ክርስትያናን ክልተ ሰሙን ንክኸውን ተቒሶማ ዕንጨይቲ ወፊርና፣ ግዜ ዒድ ምእንቲ ደገ ከይንወጽእ ኣብ ሓደ ገዛ ንቕለብ ነይርና ኣዋልድ። ፋሲጋ እውን ከምኡ። ምስ ግዲራ ናይ ብሓቂ ጥዕምቲ ነይራ። ስድራና ብጀካ ዓርቂ ባእሲ ዘይፈልጡ። قسمنا دول كريناو أو بالبدا أو بالنسير ዓውቲ እግል ኤሪትርያ ወበደ እግል ኢትዮጵያ። እንደ ይሞትና ሕርየት እንረክብ የንረክብ። ከዲመት እስትዕማር ግን ንንበር እንቀድር የንቀድር። ከዕል ግን ነጻና ንብል ሎም። እንደ አርኤኮ ግል ይኒበል። እንደ አብላዕና አብላዕና ግል ይኒበል። እንደ እስቴና እስቴና ግል ይኒበል። እሎም ቶም ምስና ህለው። ምን መይት እግል ሞት፣ እንደ ሞት ሕርየት የንረክብ። ምን ሕርየት እግል ናቅናና ነሰጋና መንገቢ ምስጢርና ንእክብ፣ ወፉነ ንጽበጥ፣ ወወጠንና ንሽቀ፣ ሰውረት ሕነ ሜለ ዮመት። ምን እላ ለጣልማ ረቢ ልከመ ንብለው፣ ለውዑል ለምዕል ኣቶ። ኣልዩና ናብራ ሓመድ ዕትብትና እሞ መኣስ ተቐይራ ከም ኣይላያ ዘላ። እምበኣር ነዊሕ እዋን ብሓደ ኮይንና ክንድቲ መዓልቱ፣ ክንድቲ ዝግብኦም ክብሪ እኳ ከመይ ጌርና ክንክእሎ፣ ግን ዓቕመይ ዘፍቅዶ ነዛ ንእሽተይ ማለት ሓያል ግዜ ጌርና ኣለና። ግን ማዕረቲ ዝኸፈሉልና ዋጋ ክኸውን ኣይክእልን እዩ። ብፍጹም እውን ክዳረግ ኣይክእልን እዩ። በቲ ኮይኑ በቲ ግን ኮን ዶ ኾን ነዘን ዝተወሰና ደቓይቕ ንዕኦም ወፊና ካብ ካልእ ነገራት ወጺና ነዚ እዚ ዝበኩም ዝነበርኩ ካብታ ኣነ ክዛረቦ ዝኽእል ብዝበለጸ መንገዲ ዝተሰርሐ ስርሓት ስለ ዝኾነ ኣብዚ መዓልቲ እዚ ንዑ እናሰማዕና ነቲ ዘለና ሓላፍነት ክንቅበልን ከም ወትሩ ድማ ንሓደ መዓልቲ ጥራይ ክንዝክሮም ዘይኮና ኤቭሪ ደይ ነቲ ንሳቶም ዘረከብዋ ሃገር ብኽብሪ ተቐቢልና ንጽቡቓ ናብ ጽቡቕ ገጻ ንኽትከይድ ካብታ ዝሃቡና ብዝበለጸት ናብ ዝመጹ ዘሎ ወለዶ ንኸነሰጋግራ ብሓላፍነት ክንከይድ። እዚ ክበሃል ከሎ ድማ ነንእሽተይ ስጉምቲ ዘድሊ ዓበይቲ ስጉምትታት ኣይኮነን። ነታ ንሶም ዘረከቡኻ ሃገር ጽቡቕ ንኽትኮነሉ ትኽእል ዘበለ ዓቕምኻ ዘፍቀዶ ምግባር እዩ። ስለዚ ምስዚኣ ጥዕምቲ ሜሎዲ ክገድፈኩም እየ። የቐንየለይ። ዘለኣለማዊ ዝኽሪ ንሰማእታትና። ሰማእታትና ወትሩ ኣብ ልብና። ንዓታቶም ክብሪ ዘውህብ ህይወት ክንነብር ድማ ደጊምና ደጋጊምና ወትሩ በቲ ናቶም፣ እቲ ንሳቶም ዝወደቕሉ ዕላማ እናዘከርና ሕድሪ ናቶም ከይንጠልም ንኽንከይድ የተሓሳስብ። ምስዚኣ ሜሎዲ ክገድፈኩም እየ። Thank you very much.